ናይ ሃና ናይ ምስጋና ጸሎት። ኣብ ምዕራፍ 2 ሃና ከምዚ ኢላ ከም ዝጸለየት ነንብብ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓነይ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ኣብቲ ህሞት ሃና እቲ ነዊሕ እዋን ሃረር ዝበለቶን ዝጸለየትሉን ውሉድ፣ ኣብቲ ኩሉ ዓይነት ክፉእ ነገር ዝግበረሉ፣ ኣብ ማሕደር እግዚኣብሔር ንኽነብር ንእግዚኣብሔር ንምውፋይ ዓቢ ውልቃዊ መስዋእቲ እያ ከፊላ። ነገር ግን ንሳ ናብ ምምስጋን እያ ኣትያ። ውሉደይ ስኢነ ኢላ ምጉሃይ ዘይኮነስ ሓጎስ እዩ ተሰሚዕዋ። ስለምንታይ? ምኽንያቱ ንሳ ንኽብሪ ኣምላኽን መንግስቱን ንምስፋሕን ክትነብር ኢላ ዝወሰነት ሰበይቲ እያ። ንሳ መደባት ኣምላኽ ይፍጸሙ ከም ዘለዉ ስለ ዝፈለጠት፣ ስለዚ ተሓጒሳ። ሃና እታ ኣቐዲማ ልባ ዝኸበዳ፣ ዝተሸገረትን ሕዝንቲ ዝነበረትን ሰበይቲ እያ። ናታ ኣተኩሮ ካብ ገዛእ ርእሳ ንላዕሊ ኣብ ኣምላኽ፣ ኣብ ባህርያቱ፣ ኣብ መገድታቱ፣ ኣብ ዕላምኡ፣ ኣብ መንግስቱን ኣብዚ ዓለም ኣብ ዘለዎ መደባቱን ነበረ። ስለዚ ጓሂኣ ናብ ሓጎስ፣ ቅዝዝታኣ ናብ ዕልልታ ተለወጠ። እዚ ኣብ ሓደ እዋን ናብ ዓዘቕቲ ጥሒሉ ዝነበረ ልባ፣ ሕጂ ብጎይታ ክብ ክብል ከሎ ኢና እንርኢ። ልመናኣ ናብ ምስጋና ተለዊጡ። ንሳ እቲ ሓቀኛ ዝኾነ ሓጎስ ካብ ዝኾነ ነገርን ዝኾነ ሰብን ክርከብ ከም ዘይክእልን ካብ ኣምላኽ ጥራይ ከም ዝርከብን ዝተማህረት ሰበይቲ እያ ነይራ። ንሳ ኣምላኽ ንስኻ እኹል ኢኻ፣ ምስጋናይን ባህታ ልበይን ብኣኻ እምበር ብህያባትካ ኣይኮነን። ንስኻ ምንጪ ዕጋበተይ ኢኻ ትብል ዝነበረት ትመስል። ኣብ ምዕራፍ 2 ፍቕዲ 2ን 3ን ሃና ንባህርያት እግዚኣብሔር ወዲሳ። ኣብ ቁጽሪ 4ን 5ን መገዲ እግዚኣብሔር ካብ መገድታትና ዝተፈለየ ምዃኑ ብተመስጦ ተዛሪባ። ኣብ ቁጽሪ 6 ክሳዕ 8 ድማ ስልጣንን ዕቤትን እግዚኣብሔር ኣዊጃ። ኣብ ቁጽሪ 9 ክሳብ 10 ኸኣ ንሱ ነእጋር ቅዱሳን ይሕልወን፣ ሰብ ብሓይሉ ኣይስዕርን እዩ እሞ፣ እቶም ረሲኣንሲ ኣብ ጸልማት ክጠፍኡ እዮም። እቶም ንእግዚኣብሔር ዝጻረሩ ስብርብር ይበሉ። ኣብ ሰማይ ኮይኑ ኣብ ልዕሊኦም የንጐድጉድ። እግዚኣብሔር ንወሰናት ምድሪ ይፈርድ፣ ንንጉስ ድማ ሓይሊ ይህብ፣ ንቐርኒ መሲሁ ኸኣ ልዕል የብል እንዳበለት፣ ምምጻእ መንግስቲ ኣምላኽ ናብ ኩላ ምድሪ ነቶም ግዝኣቱን ንግስነቱን ዝጻረሩ ዝወርዶም ፍርዲ እግዚኣብሔርን ትንበ። ኣብዘን ዝሓለፋ ጥቕስታት ኣብ ብዘሎ እቲ ጽሑፍ ሓደ ዓይነት ቴማ ክቕጽል ከሎ ኢና እንምልከት። ንሱ ኸኣ እግዚኣብሔር ከም ዝሓልን ንህዝቡ ከም ዝዝክርን። ኣብቲ ጽሑፍ ዘሎ ካልእ ቴማ ወይ ድማ ፍረ ነገር ናይ መወዳእታ ፍርዲ ናይ ክፉኣትን ናይ ጸላእቲ እግዚኣብሔርን እዩ። ንሳቶም ክምንቀሱን ጸላእቲ ኣምላኽ ክሰባበሩን እዮም። ኣብዚ ሃና ኣምላኽ ብዛዕባ ሓጢኣት እንታይ ከም ዝስምዖ ዝተረድአትን ንርእሳ ከም ልቢ ኣምላኽ ኮይና ኣንጻር ሓጢኣት ደው ምባላን ንርኢ። ንንጉስ ድማ ሓይሊ ይህብ፣ ንቐርኒ መሲሕ ከኣ ልዕል የብሎ ዝበለቶ ቃል ብዛዕባ እቲ ቅቡእ ናይ እግዚኣብሔር ካብ ዘመልክቱ መወከሲ ጥቕስታት ናይ ብሉይ ኪዳን እቲ ቀዳማይ ጥቕሲ እዩ። እቲ ናይ እብራይስጢ ቃል መሲሕ ዝብል እዩ። መንግስቲ ኣምላኽ ምምጻእ ክርስቶስ እያ ተነብያ። እዘን ቃላት እዚአን እግዚኣብሔር ድሕሪ ነዊሕ ግዜ ዝፈጸመን ቃላት እየን። ናይ ሃና ጸሎት ነጥበ መቐይሮ ኣብ ህይወት ዝተማረኸትሉ እዋን፣ ንፍቓድ ኣምላኽ ርእሳ ዘግዝኣትሉ እዋን እዩ ነይሩ። ኣብ ህይወት እታ ን100 ዓመታት በብቑሩብ ተንቆልቁል ዝነበረት ሃገር ከምዚ ናትና ምዃኑ ነጥበ መቐይሮ እዩ ነይሩ ናይ ሃና ታሪኽ። ኣምላኽ ጸሎታ መሊሱላ። ልቢ እታ ሃገር ናብኡ ንኽምለስ መስርሕ ምሕዳስ ጀሚሩ። ልባን ጸሎታን ኣብቲ እግዚኣብሔር ኣብ ዓለም ክዓዮ ዘለዎ መደብ ዝጸመደት ሰበይቲ ጽልኡ ክንደይ ዓብዩ። ዘይተፈጸመ ሃረርታኻ ንኽብሩ ምልዋጥ ወይ ከኣ ብኽብሩ ምምላእ። ኣምላኽ እቲ ዘይተፈጸመ ሃረርታ ልብኻ፣ እቲ ነዊሕ ዝጸለኻሉን ዝነባዕካሉን ነገር እንታይ ምዃኑ ይፈልጥ እዩ። እግዚኣብሔር ነዘን እዋናት እዚአን ንምልዋጥካን እቲ ንርእስኻ ጥራይ ዝሓልን ዘጨንቐካን ልብኻ ለዊጡ ዓቢ ልቢ ክህበካ ይጥቀመሉ እዩ። ብርቱዕ ስምዒትን ሃረርታን ንኽብሪ ጐይታ፣ ቅንኣት ንምምጻእ መንግስቲ ኣምላኽ፣ እቲ ኣብ ሰማይ ዘሎ ፍቓዱ ኣብ ምድሪ ክፍጸም ክህበካ ይደሊ። ኣምላኽ ይለውጥካ፣ ጸሎትካ ንሱ ይምራሕካ፣ ምንብርካኽካ ኣይተቋርጽ፣ ንስልጣን ንኽብሪ ኣምላኽን ምምራኽካ ቀጽሎ። ኣምላኽ ንቕብኡ ከም ዝለኣኾ ፍለጥ። መንግስቲ ዓለም ናይ ኣምላኽን ናይቲ ቅቡእን ኮይና እያ እሞ ንዘለኣለም ኣለም ክነግስ እዩ። ራእይ 11:15። ምንጪ ጽሑፍ Herald of His Coming 2005። ካብ Herald of Coming 2005 ዝተጻሕፈ ተወሲዱ ዝተተርጎመ።